ለእግዚአብሔር ብፁዕ አቡነ አቡነ ሉቃስ ኩላትኩም ናይ ዝተፈላለየ ክፍሊ ኣመሓደርትን ሊቃውንቲ ቤተ ክርስቲያን ካህናት ዲያቆናት ምእመናን ወምእመናት እንኳ ኣብዚ ዓመታዊ ክብረ በዓል ናይ ኣቦና ኣቡነ ገብረ መንፈስ ቅዱስ ብሰላምን ብጥዕናን ኣብፃሓና እናበልና ብስም እግዚኣብሔር ድሓንደ ውዒልኩም ኣሜን። ልዑልን ህያውን እግዚኣብሔር ኣምላኽና ክብርን ምስጋናን ይፀሓዮ። እዚ ዕለት እዚ ናይ ኣቦና ኣቡነ ገብረ መንፈስ ቅዱስ ዓመታዊ ክብረ በዓል ኢና ተኣኪብና ዘለና። እዚ መዓልቲ እዚ ድማ ቅዱስ ኣቦና ኣቡነ ገብረ መንፈስ ቅዱስ ካብ ሓላፊ ዓለም ናብ ዘይሓልፍ መንግስተ ሰማያት ዝተሰጋገሩሉ መዓልቲ እዩ። ናይዞም ቅዱስ ኣቦና ኣቡነ ገብረ መንፈስ ቅዱስ ካብ ኣቦኦም ስምዖን ካብ ኣዲኦም ኣቅሌስያ ንሰላሳ ዓመት ዝኣክል መኻናት ዝነበሩ ስድራ ዝተወልዱ ቅዱስ ኣቦ ኮይኖም ብፍቓድ እግዚኣብሔር ኣምላኽ ወዲ ሰለስተ ዓመት ምስ ኮኑ ቅዱስ ገብርኤል ናብ ገዳም ከም ዝወሰዶም እሞ ኣብ ገዳም ብጾምን ብጸሎትን ድሕሪ ምንባሮም ሱሳ ኣናብር ሱሳ ኣናብስ ነቦና ኣቡነ ገብረ መንፈስ ቅዱስ ጠበል እግሮም እናላሓሱ ደድሕሪኦም ክስዕቡ ካብ እግዚኣብሔር ጸጋ ተዋሂቦም እዮም። እዞም ቅዱስ ኣቦ እዚኦም ምእንቲ መንግስተ ሰማያት ክብሉ ኣስናኖም ኩሉ ዘርገፉ ኣዒንቶም ድማ ብናይ ጸላይ ስናያት ውዲት ዘንቆሩ ቅዱስ ኣቦ እዮም። ስለዚ ካብዞም ቅዱስ ኣቦ እዚኦም እቲ ንወስዶ ትምህርቲ እንታይ እዩ? ጻድቃን እለ ኣስመርዎ ለእግዚኣብሔር ምድረ ወብርህተ ይወርሱ። ቅዱሳን እግዚኣብሔር እቶም ንእግዚኣብሔር ዘገልገሉ እቶም ንእግዚኣብሔር ዘስመሩ ብርህቲ ዝኾነ መንግስተ ሰማያት ይወርሱ። ስለዚ ሎሚ መንግስተ ሰማያት ክንወርስ እንተደኣ ኮይና ከም ቅዱስ ኣቦና ኣቡነ ገብረ መንፈስ ቅዱስ ነፍስና ብዝማሬ መልአክ ተዓጂባ ናብ ሰማያት ክስዕብ እንተደኣ ኮይና ስርዓት ቤተ ክርስቲያን እናኽበርና ኣብ ፍቕሪ ጸኒዕና ኣብ ጾምን ጸሎትን ክንነብር ይግባአና እዩ። ስለዚ ዝሰማዕናዮ እግዚኣብሔር ኣብ ልብና ይፍረድና።